አብሽ ወደን ዝርከባ ሆስፒታል ህጹጽ ምክንያት ነዘይብሎም በመጥባሕቲ ዝግበር ኣገባብ ሕርሲ ቀዳምነት ከም ዘሂባ ተሓቢሩ ኣመንጎ ቻይናን ኣሜሪካን ዘሎም ዝሰሓሓብን ናይ ቃላት ውግእን ናብ እዋን ዝውሕልኪናት ዝነበረ ኩነታት የምርሓሎ ተባሂሉ ሰላም ጥዕናን ንዓኹም ሁን ክቡራት ተኸታተልቲ ከመይ ትቕኒዩ ንሎሚ ሶኒ 25 ግንቦት 2020 ዝተዳለወ ዜና ሒዘልኩም ቀሪበ ኣለኹ ሰናይ ምክትታል ኣብ ክልተ ዞባታ ሽወደን ዝርከቡ ሆስፒታላት ብሰንኪ ፍርሒ ዝተበገሰ ኣብ እዋን ሕርሲ ብመጥባሕቲ ክወልዳ ንዝደልያ ኣዴታት ዘሎ ተኽእሎ ብፀቢብ ወይ ድማ ከይካየድ ይገብረ ከም ዘለዋ ፀብጻብ ሬድዮ ሽወደን ሓቢሩ ብመሰረት እቲ ዜና እተን ሆስፒታላት ብሰንኪ ኮቪድ-19 ኣብ ልዕሊ ክፍሊ መጥባሕቲ ኣገልግሎት ሕክምናን ብዝተፈጥረ ፀቕጢ ምዃኑ ሰብ መዝጥዕና ዞባታት መብረቃዊ ጎትላን ዳላርና ሓቢሮም ብኣጋላልፃ እተን ውሃብቲ ኣገልግሎት ጥዕና ኩሉ ንመወለዳን ብፍላይ ከዓ ብዝቐለለ መገዲ ንምውላድ ተባሂሉ ኣቐዲምካ ዝተሓዙ ናይ መጥባሕቲ ቆፅራታት ክሳብ ቀለውላው ለበዳ ኮሮና ቀዳምነት ከምዘይወሃቦም ተፈሊጡሎ እዚ ከምዚ ኢሉ እንከሎ ኣብ ኩሉ ዘባታት ጎትላንድ ምብራቃዊ ኖርላንድን ቫርምላንድን ተመሳሳሊ ውሳኔታት ንምውሳድ ምድላዋት ከም ዘሎ ይንገር ኣብዚ እዋን ዝበዝሓ ሆስፒታላት ሽወደን ዘይተደለየ መጥባሕቲ ብምውንዛፍ ነቲ ብሰንኪ ቫይረስ ኮሮና ዝተፈጥረ ፀቕጢ ንምፍኳስ መደብ ኣውፅአን ይሰርሓ ከም ዘለዋ ዝፍለጥ እዩ ኣብ መንጎ ቻይናን ኣሜሪካን ብጉዳይ ቫይረስ ኮሮና ዝተላዕለ ናይ ቃላት ውግእ ብዝሓየለ መንገዲ ምቕፃሉ ምስ እዋን ዝሑል ኪናት ናይ ዝመሳሰል ደረጃ ይምዕበላሉ ዝብል ስጋት ከም ዝተፈጥረ ፀብጻባት ንማዕከናት ዜና ዓለም ብምጥቃስ ኣገልግሎት ዜና ተተ ሓቢሩ ብወገን ኩሎም ሰበስልጣን ኣሜሪካ ቻይና ኮኔላ ንቁጠበ ኣሜሪካን ዓለምን ንምጉዳእ ንቫይረስ ኮሮና ኣብ ላባራቶሪ ብምፍጣር ከም ዝዘርግሐቶ ዝብል ብጭብጢ ዘይተሰነየ ክስታት ይቕርቡ እኳ እንተለዉ ቻይና ብወገና ነዚ ክሲ መሰረትን ጭብጥን ዘይብሉ ኣሜሪካውያን ንሃልኪ ውሽጣዊ ፖለቲካ እቲ ሃገርን ውድቀት እቲ ምምሕዳር ንምግልባብ ምፅላም ሽም ቻይና ከም ኣማራፂ ይጥቀምሉ ከም ዘለዉ ብኣፈኛ ወፃኢ እቲ ሃገር ኣብ ዝሃበቶ መብርሂ ኣነፂራ ቻይናን ኣሜሪካን ቅድሚ ቫይረስ ኮሮና ምክሳቱ ኣብ ሕቶ ንግዲ ዘይምስምማዕ ከም ዝነበረን ድሕሪ ኮሮና ከዓ ነቲ ዘይምስናየን ናብ ቅሉዕ ናይ ቃላት ውግእ ተቐይሩ ምህላው ክፍለጥ ተኻኢሉ ሃገር ሽወደን ንምብካት ኮቪድ-19 ዝተኸተለቶ ስትራቴጂ ንዓውዲ ቱሪዝምን መገሻ ንወፃኢ ሃገራት ንዝገብሩ ሽወደናውያን ከቢድ ፀገም ኮይኑ ከም ዘሎ ፀብፀባት ኣረጋጊፆም ብመሰረት ሓበሬታ ማዕከናት ዜና እተን ድሮ ደባተን ብምኽፋት በፃሕቲ ሃገር ዝቕበላ ዘለዋ ሃገራት ኤሮፓ ሽወደን ብዝተኸተለቶ ፍሉይ ስትራቴጂ ምክንያት ብምግባር ሽወደናውያን ገያሾ ከም በፃሕቲ ሃገር ከይኣትዉ ከልኪለን ከም ዘለዋ ተፈሊጡሎ በዚ መሰረት ሃገረ ሲፕረስ ንካልኦት ዜጋታት 19 ሃገራት ኤሮፓ ከም በፃሕቲ ሃገር ክትቅበልን ከላ ሽወደን ከም ካልኦት ሃገራት ኩሉ ነገር ከይዓፅወት ፍሉይ ስትራቴጂ ብምጥቃማ ሽወደናውያን ጠንቂ ናይ ምልባዕ ክኾኑ ይኽእል እዮም ዝብል ስጋኣት ካብ ሽወደን ዝመፁ በፃሕቲ ክትቅበል ከም ዘይኮነት ሰበስልጣን ሲፕረስ ሓቢሮም ኣለዉ እዚ ዘይተደለየ ዜና ንዓውዲ ቱሪዝም ሽወደን ከም ዝሃስን ሽወደናውያን ኣብ እዋን ሓጋይ ዝገሽለን ሃገራት ተመሳሳለ ስጉምቲ ከይወስዳ ስጋኣት ከም ዝተፈጠረ ክፍለጥ ተኻኢሉሎ ብሚልዮናት ዝቁፀሩ ኣብ ዝተፈላለየ ክፋላት ዓለም ዝርከቡ ህፃናት ካብ ዝተፈላለየ ሕማማት ንምክልኻል ተባሂሉ ዝወሃቦም መስርሕ ክታበት ይተዓናቐፍ ምህላው ድሮ እውን ኣብ ገለ ሃገራት ርኡይ ፀገም ኮይኑ ስጋኣት ከም ዝፈጠረ ዓለማዊ ውድብ ጥዕና ኣፍሊጡ ኣብ ርሑቕ ምብራቅ ኣፍሪቃ ሃገራት ላቲን ኣሜሪካን ካልኦት ከባቢታት ዓለምን ክሳብ 100 ሚልዮን ዝበፅሑ ቆልዑት ብቐንዱ ጸረ ፖልዮን ካልኦት ሓደገኛ ሕማማትን ንምክልኻል ተባሂሉ ብደረጃ መምርሒ ጥዕና ሃገራት ዝወሃቦም ዝነበረ ክታበት ብሰንኪ ኮቪድ-19 ፈጢርዎ ዘሎ ምምዝባላትን ካልኦት ዕንቅፋትን ተሳኺሉ ስለ ዘሎ ሃገራት ጥንቃቐ ክገብራ እቲ ውድብ መኺሩሎ ከም ኣብነት ኣብ ሃገረ ፓኪስታን ነቲ ብስሩዕ ዝወሃብ ዝነበረ ክታበት ቆልዑ ንምዕንቃፍ ብዛዕባ እቲ ትሕዝቶ ክታበት ብፀየቕቲ ጉጅለታት ዝንዛሕ ዘሎ ናይ ሓሶት ጎስጓስ ወለዲ ንደቆም ናብ ክታበት ክዕንቅፉ ገይሩ ብምህላዊ ዓብ ብድሆታት ሰብ ጥዕና እቲ ሃገር ከም ዝኾነ ክፍለጥ ተኻኢሉ ዝኸበርኩም ተዓዘብትና ኣብ መወዳእታ እዞም ስዕቡ ካብ ውሽጥን ወፃእን ሽወደን ዝመረፅናዮም ሓፀርቲ ዜናን መዘኻኸርን ብምሃብ ናይ ሎሚ ዜናዊ መሰናድኦና ክንዛዝም
ኣብ ሽወደን ቁፅሪ ናይቶም ብኮቪድ-19 ዝተለኽፉ 33843 ዝሞቱ ከዓ 4029 ሰባት በፂሖም ከም ዘለዉ ተሓቢሩ። ኣብ ሃገር ኣሜሪካ ቁፅሪ ቫይረስ ኮሮና ዝሞቱ ሰባት ናብ 100,000 ከም ዝተገማገመ ጋዜጣ ኒውዮርክ ታይምስ ሓቢሩ። እቲ ጋዜጣ ዝርዝር ሽምን ሓፀርቲ ሓበሬታ ግዳያትን ብምሕታም እውን ንንባብ ከም ዝዘርግሐ ክፍለጥ ተኻኢሉ። ኣብ ደቡብ ኣፍሪቃ ብሰንኪ ኮቪድ-19 ኣብ ምንቅስቓስ ማሕበራውን ቁጠባውን ተነቢሩ ዘሎ እገዛታት ይፎክስ ከም ዘሎ ተሓቢሩ። በዚ መሰረት እቲ ሃገር ኣብ መሸጣ ኣልኮላውን ሰዓት ሕላፍን ከምኡ እውን ስፖርታዊ ምንቅስቓስን ኣንቢራቶ ዝፀንሐት እገዳ ከም ዘለዓለት ተፈሊጡ። ኣብ ሃገር እንግሊዝ ተዓፂኦም ዝነበሩ ኣብያተ ትምህርቲ መባእታውን ማእከላይን ደረጃ ካብ ሓደ ሰነ ኣትሒዙ እንደገና ክጅምር ምዃኑ መንግስቲ እቲ ሃገር ኣፍሊጡ። ዝተረፉ ናይ ካልኣይን ላዕለዋይን ደረጃ እውን ኣብ ፍርቂ ሰነ ክጅምር እዩ ዝብል ትፅቢት ከም ዘሎ እቲ ዜና ብተወሳኺ ኣመልኪቱ። ኢና ብፅሬት ምሕፃብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐት ክንሕሉ ነዘኻኽር። ካብዘ የድሊ ሸገርገርን ሻቕሎትን ተቆጢብና ርግኣት ክነዘውትር ካብ ሰብ መዚ ዝወሃበና ሓቀኛታት ሓበሬታ እናተጠቐምና ክነተግብሮም ነዘኻኽር። ዝኸበርኩም ተኸታተልቲ መደብና መደብ ኣልኮምፒስ ብዝሰለጠ መገዲ ንምክትታል ክትክእሉ ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳሊልኩም ስለ ዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ከም ትኽእሉ ንሕብረኩም። ብተወሳኺ ኣብ ዩቲዩብ ቻነል ዝርከብ ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳሳፍነትኩም ከተረጋግፁ ንላቦ። ዝኸበርኩም ተኸታተልትና እዚ ንሎሚ ኣዳሊናይ ዝነበርና ዜና እዚ ክትከታተልዎ ፀናሕኹም እዩ። ሮብዕ ብካልእ ትሕዝቶ ዜና ክንራኸብ ኢና። ድሓንቀኒዩ